فيلم ناس جمر أواجر فرانس توني استهال ناي موتور تقدادا من رأينايو توني ناي أولمبيك توادادا ناي مخان عبي حلم زلو ودو على يخون سنك دخناتون حجاز مسأنون جن جمار توادادا رخوينو أحد استاديوم نريو توني نا موتور تسقيلو اتوددر مش جمرة نتوم توادادرتي حدا نحلفه نقدميتي خيد بزح خيت أنحون اتوددر زمرح قداماي تواداداري خون جن أفتوساني ساعات موتور تعلاشا تقليماتو تطوتل توني كفت جواتا وطيو حلمو تسفا قوريتلو خغرفون حسبن كلو جن مايك ستوهاله ايجنت ماتيو تخكلنيا موتور تتحز نيركا مسعركا نيركا اسخا بقعت زلو سيخانيخا موتور انا خشفنالك اسخا كل جيزه تسعر الليلو نتوني نغرو اقرا جيزه زفرمنايم بزحات تكالات نيونا نوم سبونسرز غوروم حدش تتودادرت سلدليلو حزي ادل كايا مسولو توني بتسفاي حقوس جن توني موتور تقدادا مخوينو زرخو قرش سلازيولو لنشتي ود سوفيل من كخا كرين اوبريتر كوينو احد تكال سرح يوعل زتفاتح سويتو ليلا جنا سرح سلازيرخات سرح ساترك نصوف حيزو يوعل تونون مسوف زلو جيزه بدن بغيرو يزستماغر فلايكعا موتور وددر نمرأي بحدا خدون كلو افتزغط المعالتي توني نغزو انا خدن كلو ناي قدم عاركون متعاويتون موسى يرخو موسى حماق منواورو زلوون حلاف غانغستراتون ولا يخون نتوني ناي قروان امونن عركو صوفي هو ناس روح نخملس ناليلا خيدن كلو جنا سرحا خيودات صنيحه نسعسعت كريان كلو فقرا جنا خمزي وصلو قلصيو توني نفتنا مايك فتنا خيدن كلو بتعمي جنانا نعون نتوم كالو تودادرتنون قدامين نما ترشان علامهم اتوددر سعركا موطايلو نتوم تودادرتي نكروم توددر ساند حردا سعركم نعالم اولمبيك جي بي ناي موتورات وددر بزي ترتر كتاتيوخم كي تحفرني له أبراتاتي عنفتو ددر يسودم بتقابن بزقرن بقعتون توني أفتاني مجمريا زور نمايك بتعميه دنقو كاواتيون هيوتو معرغن ديت محايش كمزلا نليلا نخنقرا نفت جزا اي خيد كنفت درجة ناديون كلو مسلوم دز زيولو ودات يركب نفتوش تجزا خاتن كلو أوحد جزا أتوتاتينو نسا نادميتن ناخيت نتصنحو توني تناديدو نا بوليس كدول كموكرن كلو ليلا نخيدول تنقرو مخناتو جزا نتوم جوردان زبالو غانقتات كشو حدوا سلازنورا حشش تحولهم نرايا قروا جيزه نقطحو اتواهوا نور حشش فقرنيا حيزو سلاز طفاقن اتوم غانغسترات نختمصو ان قطقطوا يركو توني ولا بطعمي نادد كندس تخالو ترغاغيعو نليلا نودان ندحننتهم او غزو مقمات كم زحشوم يمخرا تونون مستون غانغتات صبوق مفتح نمركاب نموساز بحال عركو خيدو انت غبر كم زلو يمخرو موساون جوردان حدغنياتاتن حماقاتن غانغسترات مخونوم ينغرو كن ناي ليلا عدا كتمخرو تدليخا كراخه كايلو مش جوردان يرخو نجوردان كرخون كلون ناي ليلا عدا 15,000 يورو خمزه اكل ينغرو كن مستوني منم كيتدرادرن كيترادادن كفت بوتا نخيد نغيرو حدغو يوص تونا حريقو كفت بوتا وطيو موتورنا تملسن كلو حد زي تفلت اساي ان رأي يصنح موتور كادستل تشي دايلو مسحاتوتون ميغيل زبال ناي تاغتم حدغنيا مافيا مخانو يفلطو ميغيل ناي ليلا تشجر نتون غفتحلو خمز خيل ينغرو تونون جوردان نميغيل بتعمل سلاز فرحو زخونه مفتح دايرك يخونيلو انت خمز حسبه كسمعو يوسن توني اتوددر سعيرو نا اولمبيك تودادار مسكونه اتعدا خفل كم زخيل نميغيل ينغرو ميغيل جن اتقرشي فتينومكم صو خمز دليون اندحر دليو اتا موتور كشط خمز خيل ينغرو تون غنا خيملسه اندحر دا اتقرشي قلطيفكا زي كفيل كنا نليلا كرو زي ولو بوتا كنسرح عينايلو يفرارحو تون غزا خملسن كلو ليلا قصوريا صبوق كم زي لو تفلت ابقرا غيزه كافت غزا خوصو خمزلوم ترديواون كنوصينا لانتونت نغرو هوني اتحقق نغرا عقم سلازي نورو جيجر كم زيولون او غن زدليو تغيزاخت كم تخلني نغرا افتا ساعات نساغن كم ميغيل تدويلو نخراخو يصبعو كافتا زفوتيا موتورو بخلتنا ميغيل ساعات تفليو نا ماكينا سقيلوم نا زي فلت بوتا يوسدو احد بوتا خوردوون كلوون حنت حداش بطعم خبار موتور دويلا نتحدش سروح تداليا يركب كم زيلون توني نا ميغيل سرحتنيا يخون سروحون اتونسوم زنغدو حشش بلاويس كيحزوو كافتا زلوا كتما ناو كالوتنا اوروبا كتماتات مبتصحيو ازغول خغبرن كلو نا فرانس كل 9 زي تمليسو ليلا او حدا قام تاتي نغرو افتنا مجمريا ناي سرح معلتون نتنا فتشا كيلا تحيس حليفو نتن مخاين دويلن كم زلوا حليفوان نفتستوالو بوتا يبصح
ነዳዲ ክውድእ እንከሎ እንታይ ሰዓት ናብቲ ቦታ ከም ዝበጽሕ ናይ ሚጌል ሰዓት ተጸቢዮም ሞተሩ ነዳዲ ንኸይትውድእ ይከታተልዎ። ነዳዲ መሊኡ ቶኒ ጉዕዞ እናቐጸለ እንከሎ ግን ፖላዊስ ክረኽቦ እንከለዉ ብጣዕሚ ይጭነቕ። ግን እታ ሞተሩ ፈጣንን ምዕብልትን ስለ ዝነበረት ብዘይተጸበይዎ መንገዲ ኣምሊጡ ናብቲ ዝተባህሉ ቦታ ይበጽሕ። እታ ዝተባህለ ሓሽሽ ኣብታ ዝተባህላ ሰዓት ናብታ ዝተባህላ ቦታ ምስ በጽሐ እውን ሚጌል ንኹሉ ግዜ ቁጽሮ ይሓስብ። እንድሕር ደኣ ምሳይ ንኽልተ ወርሒ ዝኣክል ሰሪሕኻ ናይ ሌላ ልቓሕ ሙሉእ ንሙሉእ ክሽፈን ኢሉ ድማ ንቶኒ ይነግሮ። ቶኒ ናይ ገበን ስራሕ ከኣቲ ምንም ድሌት ዋላ ይንበሮ ንሌላ ኢሉ ዘይገብሮ ነገር ስለ ዘይነበረ እቲ ስራሕ ንኽሰርሕ ይስማዕማዕ። ቶኒ ምስ ሚጌል ሓድሽ ስራሕ ካብ ዝጅምር እንዳሓር ነቲ ናይ ቀትሪ ስርሑን ነቲ ናይ ሞተር ልምምዱን ብጣዕሚ ዶንጊ። ሓደ መዓልቲ ናብቲ ስታድየም ዶንጊ ክመጽእ እንከሎውን ማይክ ኣነ እሺ ተወዳደርቲ ነዚ ዕድል እዚ ሰብ ምቐተሉ ንስኻ ግን ብቐሊሉ ረኺብካየን ከለኻ ተነዓዕቆ ኣለኻ ኢሉ ንቶኒ ይኹርየሉ። ቶኒ ውድድሩ ወዲኡ ንገዛ ከይድ እናተዳልየ እንከሎ ጆርዳን ናብቲ ቦታ መጺኡ ስልከይ ንምንታይ ዘይልዓልካ ኢሉ የፈራርሖ። ኣብ ሞተር ስለ ነበረ ምዃኑ ረዲኡ እውን ንምሸቱ ናብ ስሩሑ ይኸይድ። እናተጓዓዘ እንከሎ እውን ኣብ ሓደ ኬላ ክልተ ፖላዊስ ብሞተር ይስዕብዎ። ብጣዕሚ ስለ ዘቸገሩሉ እውን ካብቲ ኩሉ ግዜ ዝንቀሳቐሰሉ መንገዲ ወጻኢ ብኻሊእ ይኸይድ። ኣብታ ሰዓት ንሳውን ቶኒ እታ ሞተር ፍጥነታ ዝተገደበ ብምዃኑ ሓደጋ ከም ዝወድቕሎ ይፈልጥ። ናብ ሚጌል ደው ኢሉ እውን ዝሐሸት ሞተር ንኽእልሸሉን እቲ ተደጋጋሚ ዝህበሎ ስራሕ ነቕንሰሉን ይነግሮ። ሚጌል ግን መነቓቕሒ ክኒን ዘይክህቦ ካሊእ መፍትሒ ይነበሮን። ቶኒ እውን ካብ ስርሑ ሓሊፉ ንጥዕንኡ እውን ምስጋእ ይጅምር። ይኹን ደኣ እምበር ቶኒ ኣብቲ ዝቕፅለ ዋርሕ ቀትርን ለይትን ብዘይምቁራፅ ይሰርሕ ስለ ዝነበረ ሕፅረት ድቃስ ብጣዕሚ የቸግሮ። ኣብቲ ናይ ሞተር ውድድር ስልጠና እውን ካብቲ ካሊእ ግዜ ዝደኸመ ዓቕሚ የርኢ። ለይቲ ከም በርቂ ፈጢኑ በቲ ጽርግያታት ክጓዓዝ እንከሎ ኣብቲ ናይ መሰልጠኒ ቦታ ግን ድቃስ ዘይብሉ ስለ ዝሓድር ብግቡእ ክወዳደር ኣይኽእልን። ማይክ እውን ብጣዕሚ ተናዲዱ ንቶኒ ናይ መጠረሻ መጠንቀቂ ይህቦ። ወይ ተገዲስካ ብዝበለፀ ጻዕሪ ትወዳደር በዚ ሕዝኒኻዮ እንድሕር ትቐጽል ግን ብዙሕ ከይዳኸምካ ግደፎ ይብሎ። እቲ ምሸት ንሱ እውን ፈሪድ ዝተባህለ ጋንግስተር ደው ኢሉ ንቶኒ ሓሽሽ ንኸጓዓዘሉ ይነግሮ። ሚጌል በቲ ሓሳብ ዋላ ሕጉሰ እምበር ጆርዳን ምስ ካልኦት ጋንግስተራት ምርኻብን ብሓባር ምስራሕን ጽቡቕ ምዃኑ ነጊሩ ይእምኖ። ነዛ ልኡኽቶ እውን ቶኒ ካብ ጽርግያ ወጻኢ ከም ድላዊ ንኽንቀሳቐስ ናይ በረኻ ሞተር ይህቦ። ቶኒ እውን እቲ ሓሽሽ ሒዙ እቲ ከተማ ዝፍጠር ነበረ ዕግርግር ከም ዕድል ተጠቒሙ ናብቲ ዝተባህሉ ቦታ እናኸደ ይጸንሕ። ግን በዚ መጺኦም ከይበሎም ናይ ካሊእ ጋንግ ኣባላት ተኲሶም ንቶኒ ካብ ሞተሩ የጽድፍዎ። ቶኒ እውን ካብቶም በብኣንጎልኡ ኸቢቦም ዝነበሩ ጋንግስተራት ብእግሩ እናጎየየ ኣብዚ ተጽበዮ ቦታ እናተሓብአን ይምልጥ። ቶኒ ካብ መሕበኡ ወፂኡ እናኸደ እንከሎ ደጊሞም እቶም ጋንግስተራት ምስ ረኸብዎ ግን እናሃደመ ጆርዳን ሒዝዋ ናብ ዝመጸ መኪና ተሰቒሉ የምልጥ። ሚጌል እዚ ዜና ምስ ሰምዐ ንጆርዳን ንፈሪድ ኣሚንካዮ ኢሉ ብንደት ይትኮስ። ይኹን ደኣ እምበር ሓደ ካብ ናይ ሚጌል ሰራሕተኛታት ፈሪድ እቲ መጥቃዕቲ ዝፈጠረ ሰብ ከም ዘይነበረ ይነግርዎ። እቲ ሚስጥር ዘውፅን ንዚ መጥቃዕቲ ዘቃልዖምን ሰብ ካብ ባዕሎም ዝወፀ ሰብ እዩ። ኣብቲ ዝቕፅል መዓልቲ ቶኒ እቲ መነቓቕሒ መድሓኒት ጠጠው ከብሎ ዘይኽእል ናይ ድቃስ ብርኪ በፂሑ እቲ ስልጠና ናብ ዝውድአሉ ናይ ሞተር ውድድር ይኸይድ። ሰንኪቲ ዝወስዶ ነበረ በዝሒ መድሓኒት እውን ብፍንጩ ደምና ደመየ እናርአየ እንከሎ ናብቲ ውድድር ዘይምእታይ ካሊእ መማረፂ ይነበሮን። እቲ ውድድር ተጀሚሩ ንኽቐድም እናሞከረ እንከሎ ግን ሕልንኡ ክሒድዎ እታ ሞተር ምቁፅጻር ሲኢኑ ብዘቐንዚ መንገዲ ይወድቕ። ናይ ኦሎምፒክ ሞተር ተወዳዳራይ ናይ ምዃን ሕልሙ እውን ኣብታ ሰዓት እሳት ይስበር። ሚጌል ክድውለሉ እንከሎ ቶኒ ኩርዓቱ ቀቢሩ እታ ስልኪ የልዕሎ። ናብቲ ዝቆፅሩ ቦታ ከይዱ እውን ይረኽቦ። ኣብቲ ቦታ ምስ ተራኸቡ እውን ቶኒ ንሚጌል ንወትሩ ሓሽሽ ዘመላልሰሉ ሰብ ንክኸውን ይቆፅሮ። ቶኒ መጠረሽኡ ኣብ ናይ ገበን ስራሕ ክኸውን ዋላ የድለ ስድርኡ ንኽጥውር መማረፂ ይነበሮን። ኣብቲ ዝቕፅል መዓልቲ ቶኒ ለይቲ እንታይ ከም ዝሰርሕሎ ሙሳ ነጊርዋ ስለ ዝነበረ ክትኩርየሉ ትመጽእ። ሌይላ እዚ ኩሉ ዝገብርሎ ንኣኢሉ ምዃኑን ናብዚ ችግር ዝኣተየ ብሰንካ ምዃኑ ብምፍላጣን ብጣዕሚ ተሓዝን። ሌይላ እውን ንሚጌል ኬዳ ባዕላ ከም ትሰርሐሉን ቶኒ ነፃ ንኽኸውን ከም ትዛርቦን ትነግሮ። ቶኒ ግን ናይ መጠረሻ ሓንቲ ስራሕ እንተብፂሑ ዕዳኣ ወዲኡ እቲ ስራሕ ጠጠው ከም ዘብል ይነግራ። ኣብ መንጎ ውዕኦም እውን እቲ ናይ ቀደም ፍቕሮም ተቐስቂሱ ናብ ምስዕዓም ይኣትዩ። እታ ምሸት እሳ ቶኒ እታ ናይ መጠረሻ ናይ ሓሽሽ ስርሑ ንኽሰርሕ ናብታ ዝተቋፀርዋ ቦታ ይኸይድ። ናብቲ ገዛ ምስ ኣተየ ጆርዳን እቲ ዝንቀሳቐስ ንብረት እናቆፀሩ ይጸንሑ። ቶኒ እታ ምሸት ናይ መጠረሻ ምዃና ዋላ ይፍለጥ። ጆርዳን ግን ከምቲ ኩሉ ግዜ ጽባሕ እውን ናብዚ ምጻእ ኢሉ እቲ ስራሕ ክቕፅል ምዃኑ የፍልጦ። ቶኒ እውን ብጣዕሚ ተናዲዱ እታ ናይ ስራሕ ስልኩ ደርቢሎም ከመሊሱ ከም ዘይመጽእ ይነግሮ። ጆርዳን እውን ተናዲዱ ንቶን ሓኒቑ እዚ ስራሕ ንውድእ ኣነ ወዲእና መሰልኩ እዩ ናብ ገለ ክትከይድ ከይትሓስብ ህይወትካ ከይተበላሽ ኢሉ የፈራርሖ። ኣብታ ሰዓት ሳውን ቶኒ መውፅእ ዘይብሉ ቦታ ብጋንግስተራት ከም ዝተኸበበ ይርድኦ። ኩነታቱ ተቐቢሉ ክወፅእ ዝሓሰበ ይመስል። ግን ቶኒ ሃንደበት ንደት መጺዎ ተመሊሱ ብሄልመንቱ ንጆርዳን ደጋጊሙ ወቂዑ ይቐትሎ። ንደቱ ወፂሉ ቁሩብ ምስ ተረጋግዐ ዝገበሮ ነገር ሓደገኛ
ወንጀለኛ ምዃኑ ተረዲእዎ ንሙሳ ንኽሕግዞ ይድውለሉ። ሚጌል ጆርዳን ከም ዝተቐተለ ኣብ ቀረባ ግዜ ክፈልጥ እዩ። ሕንኡ ንምፍዳይ እውን ምንቅስቓስ ስለ ዝጅምር ቀልጢፍና ሓደ ነገር ንገር ኢሉ ንሙሳ ዘፍርሕ ፕላን የማኽሮ። እቲ ሓሳብ እውን ናይ ሚጌል ጋንግ በዓልቶም ንክቆፃፀርዎ እዩ። ኣብቲ ዝቕፅል መዓልቲ እውን ሚጌል ምስ ዓጀብቱ ናብ ናይ ቶኒ ገዛ መፂኡ ጆርዳን ናበይ ከም ዝጠፍአ ይሓቶ። ቶኒ እውን እቲ ዕድል ንባዕሉ ንኽጥቀመላ ጆርዳን ናብ ናይ ፈሪድ ጋንግ ከም ዝተሓወሰ ይነግሮ። ሚጌል እውን እዚ ምስ ሰምዐ ንቶኒ ናይ ሓሸሽ ምጉዓዝ ንኽገብሩ ምስኡ ናብ መኪና ሰቒልዎ ይኸይድ። ሚጌል ዘይፈለጦ ነገር ግን ሙሳ ብድሕሪኡ እናተኸታተሎ ናብ ናይ ቶኒ መፈንጠር ከም ዝኣትሎ እዩ። ሙሳ ብድሕሪት ብመኪንኡ እናተኸታተለ ነታ ጽብቕቲ ቦታ እናተጸበየ ይጸንሕ። ኣብ ሓንቲ ንመጥቃዕቲ ትምቺ ኣንጎሎ እውን መሳርሒኦም እናዳለዩ እንከለዉ ናይ ሚጌል ሹፈር ነቲ ትራፊክ ዓሚፁ ካብቲ ቦታ ከይተጎድአ የምልጥ። ቶኒ እቲ ዋና ዕላምኡ ዋላ ይፍረሶ ንኸይፍለጥ ግን ተረጋጊዑ ንሚጌል እቲ ሓሽሽ ካብ ሓደ ቦታ ናብ መኪና ንምስቃል እናሓገዞም ይጸንሕ። ቶኒ ኣድራሽኡ ንሙሳ ብስልኩ ጽሒፉ እናሰደደሉ እንከሎ ናብ ሚጌል ሓደ ጋንግስተር ደው ኢሉ ጆርዳን ምስ ፈሪድ ከም ዘይተረኣየ ይነግሮ። ሚጌል እውን እዚ ምስ ሰምዐ ቶኒ ከም ዝጠለሞ ፈሊጡ እናጠሞቶ ይጸንሕ። ቶኒ ንሚጌል ክሪኦ እንከሎ ኣብ ሓደጋ ከም ዘሎ ተረዲእዎ እቲ ሒዝዎ ነበረ ሳንዱቕ ደርቢው ናብ ሞተሩ ተሰቒሉ ከምልጥ ይሞክር። ንዝተወሰነ ርሕቐት ምስ ተጓዓዘ ብቕድሚቱ መኪና መፅያቶ ተጋጭኡ ካብ ሞተሩ ይወድቕ። ብእግሩ ናብ ምንም ከምልጥ ስለ ዘይከኣለ እውን ናይ ሚጌል ሰባት ናብ ናይ መኪንኦም ሳንዱቕ እትዮም ይወስድዎ። ቁሩብ ምስ ተጓዓዘ እውን እታ መኪና ብዙሕ ተኹስ እናስምዐት እቲ ቶኒ ዝተዓፀየሉ ሳንዱቕ ብጣየት እናነኾለ ንሪኦ። እታ መኪና ተኸፊታ ሙሳን መዋሕዙቱን ንሚጌል ከም ዘጥቅዕዎ ንፈልጥ። ቆሲሉን ደኺሙን ቶኒ ካብታ መኪና ክወርድ እንከሎ ናይ ሙሳ ሰባት ንኹሎም ናይ ሚጌል ኣባላት ከም ዝቐተልዎም የርኢ። ድሕሪ ዝተወሰነ ግዜ ቶኒ ናብቲ ናይ ቀደም ስራሑ ተመሊሱ ብሰላም ህይወት እናነበረ ንሪኦ። ተፋቲሕዋ ዝነበረ ሌላ እውን ናብ ሓዳሩ ክትምለስ ገይሩ ናታ ፍቕርን ናይ ወዱ እምነትን ይረክብ። ግን ሓደ መዓልቲ ኣብ ካፌ ኮፍ ኢሉ ናይ ሶፊ ልደት እናኽበረ እንከሎ ብመስኮት ብደገ ሞተር እናሓለፈት ይርኢ። እቲ ናይ ሞተር ፍቕሩ ክወፀሉ ስለ ዘይከኣለ ኩሉ ሰብ ምስ ደቀሰ ለይቲ ሞተሩ ንደገ ውፅኡ እቲ ዝፈትዮ ነገር ምግባር ይጀመር። ፊልምና እውን ከምዚ ኢሉ ይውዳእ። ፈቲኹም ክትኮኑ ተስፋ ይገብር። ሓሳብን ርኢቶኹምን ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።